ሰላም ክቡራት ኣሕዋት፣ ሎማዓንቲ ሓንቲ ሓዳሽ ቪድዮ ከርእየኩም ደልየ ኣለኹ። ንሳ ኸኣ ፌስቡክ ናትና መን ቸክ ይገብሮ ወይ ከዓ መን ደልዩ ይሪኦ ማለት እዩ ንዝብል ኣብዚኣ ሓንቲ ሓዳሽ ቪድዮ ንእሽተይ ክሰርሓልኩም እየ። ጽን ኢልኩም ትከታተሉን ተስፋ ገብሩ ማለት እዩ። ከም ትሪእዎ ዘለኹም ሕጂ ኣብ ፌስቡክ ኣትየ ኣለኹ። እዚ ፌስቡክ ናተይ እዩ። ብጸጋማይ ናይ ማውዝ ናይ ኢደይ ማለት እዩ ክሊክ ገይረ ኣብዚ ጥብቆ ዘለኹ ኣውታሩ ማለት እዩ። ደሓር ከምዚ ክመፀልኩም ማለት እዩ። ከምዚ ኮድ ትሪእዎ ዘለኹም ብዙሕ ዓይነት ኮድ ከምዚ ክመፀልኩም እዩ። ትሪእዎ ኣለኹም እዚ ብዙሕ ማለት እዩ፣ ብጣዕሚ ብዙሕ። ሕጂ እንታይ ክገብር እየ? ንዓይ ራእዩኒ ትኽእልኩም ተኸታተሉኒ። ከምዚ ኮድ መፂለይ ኣሎ ማለት እዩ። ኩሉ ራእይዎ፣ እዚ ብዙሕ ነገራት እዩ ማለት ኩሉ ይፈልጠን እየ ኣነ ንባዕለይ ከማን። ብጣዕሚ ብዙሕ። ሕጂ ኮንትሮል F ከምዚኣ ገይረ ጥዋቕ ዘለኹም ኮንትሮል F ገይርኩም ኣብ ላፕቶፕኩም ዝተወኩም ከምዚ ክመፀልኩም እዮም። እዚ ናይ መድለይ ቦታ ኣብቲ ላዕሊ ትሪእዎ ዘለኹም ክመፁ። ሕጂ ኣነ ኮፒ ገይረ ፅኒሐ እንታይ ከም ዝፅሕፍ ኮፒ ገይረ ፅኒሐ ትሪእዋ ኣለኹም። እዛ ብደቂቕ ፅሒፈዮ ዘለኹ ኣቫይላብል ገለ ዘሎ ማራ እዩ ደቂቕ ኣይረአኒ። ኣብኡ ምስ መፀልኩም ኣብቲ ኮድ ማለት እዩ። ኮድ ናይ ለዚ ክሊክ ዝገብሮ ዘለኹ ቅድሚ ኮፒ ምግባርኩም ግን ኣብዚ ሓንቲ ከርእየኩም እዩ ማለት እዩ። ኣብዚ ኣብ ፕላስ ታርሞ ማለት ብቲ ፔጅ ኣብ ፌስቡክ ናትኩም ሎጊን ትገብሩ ማለት እዩ። ደሓር ነዛ ፌስቡክ ኮም ትብል ዘላ ማለት እዩ። እዚኣ ኮፒ ትብልዋ። ደሓር ኣብዚ ንሪኦ ዘለና ማለት እዩ፣ ኣብዚኣ ፕላስ ኣብኡ ትጥውቕ ማለት እዩ። ነታ ኮፒ ዝበልክያ፣ ኣብኡ ትገብራ ማለት እዩ። ልክዕ ከምዛ ዘለታ ማለት። ደሓር ናብቲ ኮድ ዘሎ ማለት እዩ። ሕጂ ብ100 ዝጅምር ናምበር ኣሎ፣ ብዙሕ ናምበር። ንዕኡ ኮፒ ብምምፃእ ማለት እዩ። ኮፒ ምስ ገበርኩም ሕጂ ትሪእዎ ኣለኹም ኣብዚ ማራ እዩ ደቂቕ ኣይረአኒ። ክትዕብዎ ትኽእሉ ኢኹም ግን ኣብ ላፕቶፕ ካብ ገለ። ሕጂ እዚኣ ኮፒ ገይረ ማለት ናብታ ዝረኣኹምኒ ኣብኣ ክወስዳ ማለት እዩ። ፓስት ክብላ ሕጂ ምስኣ። ሕጂ ኩሉ ግዜ ከምዚ ዝመፀና እንታይ ክንገብረልና? ኢንተር ኢልና ክንጥውቀሎም። ኢንተር፣ ኦኬ፣ ራእይዎ እዚ ሕጂ ናተይ ፌስቡክ ቸክ ገይርዎ ማለት እዩ። ነዚኣ ትመስል ነይራ ማለት። ካልኣይቲ ከዓ ንምርግጋፅ ከርእየኩም እየ ማለት እዩ። እዚኣ ሓንቲ ርእየኩም ኣለኹ። ካልኣይቲ ከዓ ክደግመኩም እየ ማለት ንምርግጋፅ። ሕጂ ከዓ ልክዕ ማለት እዩ። ከምኣ ከምታ ሕጂ ቀዳመይቲ ስራሕ ዝፀናሕኩ ልክዕ ከምኣ ጌርካ ከዓ ትሪኣ ማለት ነቲ ሓንቲ ኮድ ክትሪኣ እንድሕር ተደሊኻ ማለት እዩ። ፌስቡክ ኮም ኢልካ ኮፒ ትገብር፣ መጀመርያ ኒው ፔጅ ትኸፍት፣ ደሓር ነቲ ዘርኣኹም ኮድ ማለት እዩ። ነዚ ዘርኣኹም ኮድ ብ100 ዝጅምር ዘሎ ንዑ ኮፒ ትገብርዎ ማለት እዩ። ምስኡ ትሕውስዎ ኣብቲ ፌስቡክ ኮም ኢልና ኮፒ ኢልና መጀመርያ ኒው ፔጅ ዝገበርናዮ ምስኡ ትሕውስዎ ማለት እዩ። ደሓር ከም ትሪእዎ ዘለኹም ማለት ኣብ ኢንተር ኣብ ኪቦርድ ናይ ላፕቶፕኩም ትጥውቁ ማለት እዩ። ብድሕሪኡ ማለት ስም ናይቲ ሰብ ናይቲ ወይ ፌስቡክ ናትኩም ቸክ ዝገበሮ ኣውቶማቲክ ክመፀልኩም ይኽእል እዩ። ነዚኣ ትመስል ነይራ። ላይክ ኤንድ ሳብስክራይብ ከዓ ኣይትረስዑ ኢኹም።